ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ኣብዚ ህልው ኩነታት ኣብዚ ሕጂ እዋን ንማዕከናት ዜና ዓለም ብሒቱ ዘሎ ኣርእስቲ እንተሎ ጉዳይ ናይ ዩክሬን እዩ። ራሻ ንዩክሬን ምውራራ፣ ቭላድሚር ፑቲን ኣብ ራሻ ኣብ ዩክሬን ዝገብሮ ዘሎ ውግእ ንዑ ዝምልከት እዩ ክኸውን። ስለዚ ኣብ ዝኸድካዮ ቻነል BBC፣ CNN፣ CNBC፣ whatever፣ ኩሉ ናቱ ኣተኩሮ ኣብ ጉዳይ ናይ ዩክሬን እዩ ዘሎ። So ኣብ ግዜ ኩናት፣ ኣብ ግዜ ወፅዓ ወይ ኣብ ግዜ ሽግር ንዜና ወይ ከዓ ንሚድያ ውግእን እቲ ኩነታትን ክብሕቶ ወይ ክስሕቦ ንቡር ተርእዮ እዩ። ግን ኩናት ኣብ ዩክሬን ጥራይ ኣይተጀመረን ቅድሚ ሕጂ፣ ወይ ኣብዚ እዋን እዚ ኩናት ወይ ዕግርግር ኣብ ዩክሬን ጥራይ ኣይኮነን ዘሎ፣ ኣብ ሙሉእ ዓለም እዩ ዘሎ፣ ኣብ ብዙሓት ሃገራት እዩ ዘሎ። እቲ ኣቓልቦን ኣድህቦን ካቨረጅን ተገዳስነትን እቲ ኣብ ዩክሬን ዘሎ ኩነታት ዝስሕቦ ዘሎን እቲ ግብረ መልሲ ንዑ ዝወሃብ ዘሎን ክትርእዮ ከለኻ ኣብዚ ዓለም ፍትሓውነት ማዕርነት ከም ዘየለ ይበርሃልካ። እዚኣ ንፅርቲ ክትከውን ክትክእል ኣለዋ። ምኽንያቱ እዚ ዝረአ ዘሎ ብወገን ኤውሮጳ ይኹን ብወገን ኣሜሪካ ይኹን ብወገን ካልኦት ምዕቡላት ሃገራት ዝረአ ዘሎ ተበግሶታትን ፃዕርን ምድንጋፃትን ናይ ብሓቂ ናይ ብሓቂ ኦኬ ነቲ ሽግር ዘሎ ንምፍታሕ ክትጓየ ሰናይ ነገር እዩ፣ ፅቡቕ ነገር እዩ። ኣብ ካልእ ከምኡ ክኾኑ ዘይምኽኣሎም ግን ናይ ብሓቂ ዘተሓሳስብ፣ ብብዙሓት ክኢላታት ድማ ወይ ብብዙሓት ወገናት ነቐፌታን ሪሊ ሓደ ክስተት ምዃኑ እውን ይሕብር ኣሎ ማለት እዩ። So ስለምንታይ እያ ዓለም ወይ ድማ ኣሜሪካ ብፍሉይ ኣብዚ ጉዳይ እዚ ብዝለዓለ ተገዳስነት ከርእዩ ክኢሎም፣ ነቲ ካልእ ፀገማት ግን ክሳብ ክንዱ ኣድህቦ ዘይህብሉ ንዝብል ሕቶ ቁሩብ ክንድህስስ ክንፍትን ኢና። መጀመርያ ተወሪራ ዘላ ሃገር ዩክሬን እያ። ዩክሬን ማለት ከዓ ሓንቲ ሃገር ናይ ኤውሮጳ እያ። እቲ ዝወራ ዘሎ ወይ ከዓ እቲ ውግእ ኣብ ልዕሊያ ውግእ ኣዊጁ ዘሎ ድማ ራሻ ቭላድሚር ፑቲን እዩ። So እዚ ኦልሬዲ ፍሉይ ኣቴንሽን ከም ዝረክብ እዩ ዝገብሮ። ምኽንያቱ ራሻ ሱፐር ፓወር እያ፣ ወናኒት ናይ ኑክለራዊ ኣፅዋራት እያ፣ ወታደራዊ ዓቕሚ ድማ ገለ ካብተን ሓያላት ዝበሃላ ሃገራት ናይ ዓለም እያ። ወሪራ ሒዛታ ዘላ ድማ ንእሽተይ ሃገር እያ፣ ምስ ራሻ ብምውድዳር እምበር ዓቢ ሃገር እዩ። ኣብ ድርኩኺት ናይ ኤውሮጳ ዘላ እያ። ስለዚ ኣብኡ ዝተቓጸለ ንዖም ከርክቦም ከም ዝኽእል እውን ንጹር ስለ ዝኾነ፣ ካልእ ድማ ቁሩብ ከነስተብህለሉ ዘለና እቲ ኣብ ዩክሬን ወሪዱ ዘሎ ወይ እቲ ራሽያ ኣብ ዩክሬን ወሲዳቶ ዘላ ስጉምቲ ኣብኡ ጥራይ ጠጠው ክብል ድዩ ወይስ ካልእ ከምኡ ክገብሩ ክእሉ እዮም ዝብል ፍርሂ እውን ስለ ዘሎ ነቶም ኤውሮጳውያን ብዝለዓለ ወይ ከዓ ብዝበለፀ ኣገዳስነት ሂቦም ፍሉይ ዝኾነ ግብረ መልሲ ክህቡ ንርእን ንሰምዕን ኣለና ማለት እዩ። እዚ ሕጂ እቲ ኣገይን ደጋጊምና ከነስምረሉ ዘለና ኤውሮጳውያን ንዖም ዝመስሉ ህዝቦም ኣብ ጎረቤቶም ንዘለዉ ፀገም ናይ ጎረቤቶም ቀዳምነት ክህቡ ከም ዝኽእሉ እዚ ነቲ ምናልባት ሰባት ተረ ኮይና ኩልና ንገብሮ ባህሪ ምዃኑ ክንርዳእ ክንክእል ኣለና። ምናልባት ስለምንታይ ንኻልእ ዓለማት ከምኡ ዘይርእዩ? ብዙሓት ሓያሎ ኮሜንታተርስ ኣብዚ ቅንያት እዚ እንታይ ክብሉ ተሰሚዖም? ውግእሲ ቀደምሲ ኣብ ርሑቕን ኣብ ድኻታትን ጥራይ ዘጋጥም እዩ ዝመስለና ነይሩ። እንተኾነ ወላ ኣብ ኤውሮጳ እውን ከጋጥም ከም ዝኽእል ተረዲኡና። ብርግጽ እዚ ሓደ ክስተት እዩ ንባዕሉ ንብዙሓት ማለት እዩ። ውግእ ናይ ኣፍሪቃውያን፣ ናይ ድኻታት፣ ናይ ዓረብ፣ ናይ ዘይሰልጠኑ ሃገራት ጥራይ ዘጋጥም እምበር ኣብ ኤውሮጳ ዝመጽእ ዘይመስሎም ብዙሓት ስለ ዝነበሩ፣ እዚ ድማ ሓድሽ መድረኽ ነዚ እውን ከሲቱሎም ኣሎ ማለት እዩ። ስለዚ እቲ ኣቓልቦ ዝወሃቦ ዘሎ ይግብኦ ድዩ ኣይግብኦን ክንብል ኣይንኽእል ኢና። ውግእ እዩ፣ ብሓያል ሃገር ሓንቲ ድኽም ዝበለት ሃገር ትውረር ኣላ። ኣንጻር ድሌታት ናይቲ ህዝቢ፣ ኣንጻር ረብሓ ናይቲ መንግስቲ፣ ብዲሞክራሲ ዝተመረጸ መንግስቲ ናይቲ ሃገር፣ ኣንጻር ምርጫታቱ ራሻ ኣነ ዝደልዮን ንዓይ ዝጥዕመንን ግበሩ እንተዘይኮይነ ክወረኩም ኢላ ስለ ትወሮ ዘላ ናይ ግብረ ማሕበረሰብ ዓለም ወይ ከዓ ኢንተርናሽናል ኮሚዩኒቲ ከምዚ ዓይነት ግብረ መልሲ ክህብ ኣገራሚ ኣይኮነን። እቲ ኣገራሚ ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም እቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ናይቲ ሚድያ ሙሉእ ኣተኩሮ ናቱ ኣብኡ ጥራይ ክገብር ምምራፁ፣ ቅድሚ ሕጂ ብዙሕ ውግኣት ኣሎ። ብቅልል ዝበለ ኣብነት ክንወስድ፣ እቲ ኩሉ ግዜ ዘጋጥም ውግእ እንተሎ፣ ፈለስጢማውያን ብእስራኤላውያን ዝወርዶም ግፍዕን ጭቆናን ብዙሕ ግህሰት ሰብኣዊ መሰላትን እዩ። እዚ ነገር እዚ ዓለም ብፍሉይ ሸለል ኢላ ትኸዶ፣ ኩሉ ግዜ ድማ ዓይና ዓሚታ ትርእዮ ጉዳይ እዩ። ስለዚ እቲ ብተደጋጋሚ ንዝሓለፈ 50 60 ዓመት ዝረኣናዮ ነገር እንተሎ ጉዳይ ናይ ፓለስቲንየን፣ እስራኤል ብተደጋጋሚ ነቲ ፈለስጢማዊ ወይ ከዓ ነቶም ኣስላም ኣብቲ ፈለስጢን ዝቕመጡ ዝነበሩ ቁሩብ ቁሩብ እናደፍአትን እናቐተለትን እናሰጎጎትን ዳርጋ ኣብ ውሑዳት ኣፅርያቶም ኣላ ጥራይ ዘይኮነስ ዓድታቶም ብምሉኡ ከም ዝወረረቶን ወሪራ ከም ዝሓዘቶን ዝፍለጥ ሓቂ እዩ። ነዚ ግን ዝግባእ ግብረ መልሲ፣ ዝግባእ ምኹናን፣ ዝግባእ መቕፃዕቲ ወይ እገዳታት ክግበረላ ኣይረኣና ኣይሰማዕና ማለት እዩ። So ዓለም ኩሉ ግዜ ኣብ ዘድልያ ኣብ ዓይና ናበይ ትጥምት ብጣዕሚ ምድሃብን ምፍላጥን ዘድልዮ ነገር እዩ። ንኩሉ ማዕረ ትርኢ እሞ እምበኣር ደኣ ነቲ ካልእ ኖ፣ ዓለም ንኩሉ ማዕረ ኣይትርእን እያ። ኤውሮጳውያን ረብሓ ናይ ኤውሮጳ እዩ ቀዳምነት ናቶም። We have to be very clear። ኤውሮጳውያን ንኤውሮጳውያን ነቲ ሃገራት ናይ ኤውሮጳ ዘርብሕ ጥራይ ዘገድሶም ቀዳማይ። ድሕሪኡ እቲ ካልእ ክመጽእ ዝኽእል እቲ ሰብኣዊ ድዩ ገለ መለታት ንብሎ ድሕሪኡ እዩ ዝመጽእ ተሎ ኮይኑ ማለት እዩ። ስለዚ ኣብዚ ሕጂ ድማ ብግሁድ ኩሉ ውግእ ማዕረ ከም ዘይኮነ፣ ኩሉ ሰብ ክስደድን ክግፋዕን ማዕረ ከም ዘይርእይዎ ርኢና ኣለና። ሓደ ክንደይ ጋዜጠኛታት እንታይ ክብሉ ተሰሚዖም ድማ ኣብ ዩክሬን ኣብ ገለ ከተማታት ኮይኖም ሪፖርት ክገብሩ ከለዉ ማለት እዩ። እዚ ንሪኦ ዘለና ፕሊዝ ከም ሲርያ ወይ ከም ኣፍጋኒስታን ወይ ከም ኢራቅ ወይ ከም ካልኦት ኣብ ውግእ ዝነብራ ሃገራት ጌርኩም ኣይትውሰዱ። እዚኦም ስልጡናት ህዝቢ እዮም፣ ሰላም ዝነበሮም ገለ ዝነበሮም እዮም፣ እዚ ይግብኦም እዩ። Really? እቲ ካልእ ካብ እምበኣር ከምኡ ይግብኦ እዩ። ሕጂ እንታይ እዩ ኩሉ ግዜ ክንጥንቀቕ ዘለና? ሓደ ዓሌታውያን ጸቢብ ኣተሓሳስባ ዘለዎም ጋዜጠኛታትን ክኢላታትን ስለ ዝተዛረብዎ ንብምሉእ እቲ ህዝቢ ክትኩንኖ ኣለካ ማለት ኣይኮነን። ብልክዕ ኣብ ዩክሬን ክወርድ ዝኽእል ዕንወት ክሳብ ሕጂ ወይ ብሕጂ ክወርድ ዝኽእል ቀሊል ኣይኮነን። ምክንያቱ ኣንጻር መን ኢኻ ትዋጋእ ዘለኻ? ብቐሊሉ ከጥፍኣካን ክሕምሸካን ዝኽእል ሓያል ዓንተር እዩ ኣንጻሮም ወራር ኣዊጁ ዘሎ። ስለዚ ዝኣክል ምድንጋጻት፣ ከምኡ እውን ኤውሮፓውያን ነብሶም እዮም ዘውፅኡ ዘለዉ። ኣብዚኣ ክንርዳእ እውን ክንክእል ኣለና። ኤውሮፓውያን ራሽያ እንድሕር ሕጂ ትም ኢሎማ፣ ቅድሚ ሕጂ ኣብ ክሪሚያ ዝግባእ ግብረ መልሲ ኣይሃቡን። ሕጂ ሙሉእ ዩክሬን ድሕሪኡ ከ ናበይ ክኸውን? ምክንያቱ ኣብ ዶብ ናይ ኤውሮጳ፣ ኣብቲ ምዕራባዊ ኤውሮጳ እውን ቀሪባቶም ስለ ዘላ፣ እዚ ንዓቶም ስክፍታ ከም ዝፈጥረሎም ርዱእ እዩ። ኣብዚኣ ግን ኩሉ ግዜ ብፍላይ ንሕና ኣፍሪቃውያን እንዛረበላ፣ ኩሉ ግዜ እነማርረላ ነጥቢ እንተላ እንታይ እያ? ጸዓዱ ኣባና ውግእ መዓት ይገብሩ፣ ንሳቶም ድሌቶም ይገብሩ፣ ንሕና ግን፣ ንዓና ግን ዝድንግጸልና የለን። ቀዳማይ ጌጋ ናትና ኣበይ ኮይኑ ይስምዓኒ? ኤውሮጳውያን ንኤውሮጳውያን እዮም ዝሕግዙ ዘለዉ። ኦኬ? ስለዚ ብኻልእ ኣዘራርባ ንሕና ንህዝብና ንኻልኦት ኣፍሪቃውያን ክንድንግጽን ክንሕግዝን ክንድግፍን ክንብገስ እዩ ዝግብኣና። ኮለል ኣይንበል። ቀርኒ ኣፍሪቃ ንኸይድ። ኣብ ሱዳን ብርቱዕ ዕግርግር ኣሎ። ብዙሕ ናዕቢ ኣሎ። እንታይ ክንሕግዝ ተበግሶ ወሲድና? ብዙሕ ኣይኮነን። ኣብ ኢትዮጵያ ዝካየድ ዘሎ ዓቢ ጸገማት፣ ኣብ ትግራይ ኣብ ልዕሊ ሲቪላዊ ህዝቢ ወሪዱ ዘሎ መግለጺ ዘይብሉ ግፍዒ፣ ንህዝቢ ምሉእ፣ ምናልባት ምስቲ ሲስተም ተዋጊእካ ክትከውን ትኽእል ኢኻ። ንብምሉእ ህዝቢ ዓጺኻ ኣብ ሓደ ካንሸሎ ጌርካ መግቢ ከም ዘይኣትዎ፣ ማይ ከም ዘይኣትዎ፣ ቀረብ ከም ዘይኣትዎ ምግባር፣ ካብዚ ዝኸፍእ ነገር እንታይ ኣሎ? እዚ ኸማን ንኹልና ብሓደ ዓይኒ ዓገብ ክንብል ኣየኽኣለናን። ስለዚ ንሕና ቤዚክሊ ፋንዳሜንታሊ ጸገም ስለ ዘለና፣ ኩሉ ነገር ካብ ዓይኒ ኔጋቲቭ ስለ ንሪኦ፣ ዋላ እቲ ርኡይ ዝኾነ ጸገም እውን ሓደ ክገብረና ከም ዘሸግረና እየ ዝርኢ። ኪድ ናብ ካልእ ክፋል ኣፍሪቃ፣ the same issues again and again። ኣብ ኤርትራ ንኺድ፣ መዓት ጸገም እዩ ዘለና። እቲ ህዝብና ብምሉኡ ብሓደ ሲስተም ይግረፍን ይጭፍጨፍን ኣሎ። እዚ ኸኣ ንሓደ ዓመት ክልተ ዓመት ኣይኮነን። ዕስራታት ዓመት ኣቑፂሩ ኣሎ። ብሓደ ሲስተም፣ ብሓደ ውዱብ ስርዓት ብምሉእ እቲ ህዝቢ ዘይንቡር ህይወት ክነብር ተፈሪድዎ ኣሎ። እዚ ኸማን ንብምሉእ ናይ ኤርትራውያን ብሓደ ድምፂ ከሕምመናን ክንቃወሞን ኣይከኣልናን። እቲ ዘገርም ኣብ ራሽያ ኣብዚ እዋን እዚ ራሽያውያን ኣንጻር ራሽያ ደው ይብሉ ኣለዉ እዮም። ስለምንታይ ንጎረቤት ሃገር ክንወርር መሪጽና? እዚ ጌጋ እዩ፣ ውግእ መፍትሒ ክኸውን ኣይክእልን እዩ ዝብሉ ኣለዉ። ከምኡ ክንብል ኣብ ኤርትራ እኳ ኣይከኣልን እንድዩ፣ እቲ ናትና ሲስተም ንፈልጦ ኢና። እቶም ኣብ ደገ ዘለና ግን ኣትሊስት ኣብቲ ምዕቡል ዓለም ወይ ካብቲ ሰላም ዘለዎ ዓለም ዘለና ከምዚ ዓይነት ግፍዒ ናይ ኣብ ልዕሊ ደቂ ሰባት ክንርኢ ከለና ንሕና እንድሕሪ ዓገብ ዘይኢልናሲ መን እዩ ዓገብ ክብል? ጸዓዱ ዘይበሉ፣ ኤውሮጳ ሕብረት ዘይበለ፣ ኣሜሪካ ዘይበለ ንብል። መሰረቱ ግን ንሕና እቶም ሰባት ከ ዓገብ ክንብል ክኢልና ዶ? ጌጋ ክንብል ንኽእል ዶ? ኣብዚ እዩ ዘሎ እቲ ጸገም ናትና። ኣብ ጸዓዱ ዝገበርዎ ጥራይ ክንዛረብ ክንነብር መዋእልና ክሓልፈና እዩ። ብንጹር እንታይ ክብል ጸኒሐ? ኤውሮጳውያን ይኹን ኣሜሪካውያን ረብሓ ናቶም እዩ ቀዳምነት ዘለዎ። የስ፣ እቶም ፖለቲከኛታት ኣነ ንኣሜሪካ ሓያል ሃገር ክገብራ ኢለ እዩ ዝምረጽ። ንኣፍሪቃ ክረድኦም እየ ኢለ ኣይኮነን ዝምረጽ። ናይ ኤውሮጳ መራሒ ከምኡ እዩ ዝብል። ነዚ ህዝበይ ስራሕ ክፈጥረሉ እየ፣ ዕድላት ክፈጥረሉ እየ፣ ምዕባለ ከምጽኣሉ እየ። እንታይ ዋጋ ክንከፍለሉ ኢና ንብዓ ኣይዛረብን እዩ። ምናልባት ካብ ገለ ሃገራት መዝሚዝካ ተምጽኦ ነገራት ክኸውን ይኽእል እዩ። ሓደ ፖለቲከኛ ንዓዱ ነቲ ህዝቡ ከገልግል እዩ ዝምረጽ። ስለዚ እዚ ክንብል ከለና እቶም ናትና ፖለቲከኛታት ከምኡ ክኾኑ ይግባእ ነይሩ። ንረብሓ ናይ ሃገርና ንረብሓ ናይ ህዝብና ዝሰርሑ። ከምኡ ዕድል ግን ኣይተዋሃበናን። ዕድለኛታት ኣይኮናን። ኩሉ ግዜ ንህዝቡ ዘጋፍዕ፣ ንህዝቡ ዝጭፍጭፍ፣ ንህዝቡ ዘጥሚ፣ ዘድክም፣ ድኻ ዝገብር ሲስተም ጥራይ ኣብ ኣፍሪካ ብተደጋጋሚ ዝመጽእ እምበር ንህዝቡ ዝሓሊ መንግስቲ እንተዝኸውን ነይሩ ናይ ደገ ምትእትታዋት እውን ኣይመድለየን። ናይ ደገ ኣብ ደገ ከድና ኣብ ዩናይትድ ኔሽንስ ኣብ ኤውሮጳ ሕብረት ዘሕትተና እኮ ኣብ ዓዲ ሓቲትና ክምልሰልና ዝኽእል ሲስተም ስለ ደይብልና ጥራይ እኮ እዩ። ዩክሬናውያን ኣብ UN ወይ ኣብ ራሽያ ኣብ ብራስለስ ይኸዱ የለውን። ኣብ ዓዶም ኮይኖም ክቃለስዎ ይፍትኑ ኣለዉ። እቶም ዝተረፉ ድማ እቲ ማሕበረሰብ ዓለም ድማ ክድግፎም። እዚ ከዓ ምዕቡል ኮሚኒኬሽን ዘለዎም ወይ ድማ እቲ ጂኦግራፊካል ሎኬሽን ናቶም ድማ ኣብ ጥቅኦም፣ ልዕሊ ኩሉ ድማ እቲ ዝወሮም ዘሎ ናይ ኩላቶም እውን ስግኣት ዝኾነ ኣካል ብምዃኑ ሓጊዝዎም ክንብል ንኽእል ኢና። ብሓፈሻ ግን ዓለም ኩሉ ግዜ ንኹሉ ማዕረ ከም ዘይትርኢ ሕጂ እውን ድሙቕ ብዝኾነ ብርሃን ገሊጻትልና ኣላ። ንዓለም ኩሉ ፍጡር፣ ኩሉ ሰብ፣ ኩሉ ሓደ ከም ዘይኮነ ንጹር እዩ። ብፍላይ ኣብ ሕብሪ ብጣዕሚ ከም ዝግደሱ ንርኢ ኣለና። ጸዓዱ ጸገም ከጋጥሞም ከሎ ዝያዳ ከም ዝስምዖም ልዕሊ ጸለምቲ። እዚኣ ብተደጋጋሚ ክሊር ክትከውን ዘለዋ እያ። ኣብ ኣፍሪቃውያን ዝወርድ ጸገም ኣይስምዖምን እዩ ዝበዝሐ ግዜ። ንእሽተይ ንእሽተይ እዮም ግብረ መልሲ ዝብሉ። ኣብ ኤውሮጳ ኣብ ጻዕዳ ሕብሪ፣ ዋላ ዓረብ እውን እንተኾነ ኣብ ጻዕዳ ሕብሪ ግን ብተዛማዲ ልዕል ዝበለ ግብረ መልሲ ኣለዎም። ካብ ጻዕዳ ናብ ጻዕዳ ድማ ኤውሮጳዊ መበቆል ኣብ ዘለዎ ምስ ዝኸውን፣ ዘገርም ኤውሮጳዊ መበቆል ዘሎ ኣብ ኣሜሪካ እንተተጎዲኡ ዝግበር ምግብዕባዕ ንበይኑ እዩ። ጸሊም ሕብሪ ኣብ ኣሜሪካ እንተመይቱ እውን ዝግበር ግብረ መልሲ ኸዓ ኣዝዩ ዘሕፍርን ዘሰክፍን እዩ። ብኻልእ ኣዘራርባ ንሕና እቶም ኣፍሪቃውያን ንበሃል ፋንዳሜንታሊ ክብረትን ቆላሕታን ዝጎደለና ሕብረተሰብ ኢና። ነዚ ንምትካእ ግን ብኸመይ ኢና ንገብር? ኦፍ ኮርስ ክንደይ ካባና ሕጂ ነዚ ቪድዮ ናተይ ብርቱዕ ነቐፌታ ክህቡ እዮም። I know that it happens። ንሕና ንሓድሕድና ንምድኻም ዝለዓለ ሓይሊ ዘለና፣ ኣብ ካልኦት ግን ከምኡ ዘይኮንና ሰባት ኢና፣ ብፍላይ ኤርትራውያን ክርኢ ከለኹ። ጸገማትና ንጹር ከሎ፣ ጸላኢና ንጹር ከሎ፣ ዝጭፍጭፈናን ዘዳኽመናን ድሕሪት ዘትርፈናን ዘሎ ሲስተም፣ ዘይቅየር፣ ዘይኣርግ፣ ዘይመውት ሲስተም ሓደ ክነሱ፣ ነዚ ኸማን ጌጋ ኢልና ብሓደ ሰሚርና ንህዝብና ክንረዳ ኣይንፍትን ኢና። ክንደይ ኤርትራውያን ኣብዚ ቻነል ሕጂ ለንቀነ ክሪኦ ቀንየ ንፑቲን ኢና ንድግፍ፣ ንኣሜሪካ ገለ መለ ገለ። ዋይ ንፑቲን ሲ ንሰላማዊ ህዝቢ ስለ ዝጭፍጭፍ ዘሎ፣ ንረብሖም ኢሉ ሰላማዊ ሰባት ስለ ዝጭፍጭፍ ዘሎ፣ ከምኡ ዶ ኣይኮነን ገይሩና ደርጊ? ኣሜሪካ ንረብሓና ክንብል ንኤርትራ ምስ ኢትዮጵያ ክንቆርና ክትከውን ክንፈርድ ኢና ክብሉ ከለዉ፣ ሃይለ ስላሴ ነቲ ፌደሬሽን፣ መጀመርያ ፌደሬሽን ሽዑ ንዑ ደምሲሱ፣ ንኤርትራውያን ንስኻትኩም ኢትዮጵያውያን ኢኹም፣ ቋንቋኹም ኣምሓርኛ እዩ፣ ብኣምሓርኛ ትምሃሩ ኢሉ መሰል ናይ ኤርትራውያን ክግህስ ከሎ እንታይ ካልእ ዶ ገይሩ እዩ? እዚ ዶ ኣይኮነን ነቲ ሰውራ ዝበሃል ዘበገሰ? ሕጂ እቲ ሕሉፍ ኤርትራዊ ክኸውን ዝፍትን ዘሎ ምስቲ ስርዓት ዘሎ እዚ ዶ ኣይኮነን እቲ ታሪኽ? Exactly the same ታሪኽ ኣብ ዩክሬን ይፍጸም ኣሎ። ንረብሓና ኤውሮጳዊ ሕብረት ወይ ኣሜሪካ ወይ ኔቶ ሽግር ስለ ዝኾነትና ነዚ ሃገር ወሪርና ድሌትና ክንገብር ኢና እዩ ዝብል ዘሎ ቭላድሚር ፑቲን። Clearly ነዚ ከዓ ዝቃወሙ ብዙሕ ህዝቢ ኣሎ። ንዓና ብፍላይ ንኤርትራውያን clearly እዚ ነገር እዚ ዘስክፍተናትና እዩ። ከይመፀና እውን ፍረ እዩ። ምክንያቱ ጎረቤትና ኩሉ ግዜ ኣፍ ደገ ባሕሪ የድልየና ኢሉ ዓው ኢሎም ዝዛረቡ፣ even መራሒ ናይቲ ሃገር ዘሎ ዝምነዮ ኣብዚ ቀረባ እዋን እውን ዝተዛረበ እዩ። ስለዚ ከም ኮመን ሰንስ እንተለና ኮይኑ ብዘየገድስ ፅልኣት ናይ ራሻን ገለን ናይ ዩክሬን ዕጫ ንዓና እውን ከጋጥመና ዝኽእል ምዃኑ ፈሊጥና ዝያዳ ክንጥንቀቕ ዝግባኣና፣ ከምኦም ዓይነት ሰባት ፀገም ከጋጥሞም ከሎ ድማ ክንድግፍን ቅሬታና ክነስምዕን ይግባኣና። ብዘየገድስ ግን ናትና ሓገዝ እውን ዘድልዮም ኣይኮኑን። እንታይ ደ ይቁልፀን እየ፣ ማሕበረሰብ ዓለም ብምሉኡ ይሕግዞም ኣሎ። እንተኽኢልና ንሕና ፀገምና ኣብ ኣፍሪቃ ዘሎ ኤርትራውያን ኣብ ኤርትራ ዘሎ ፀገምና መጀመርያ ፀገምካ ከይፈታሕካ ፀገም ካልኦት ክትፈትሕ ስለ ዘይትኽእል ኣብ ናትካ ፀገም ክትጓየ ኣብ ጎረባብትኻ ዘጋጥም ፀገም ድማ ክትደናገፅ እዩ እቲ ቀዳማይ ሓላፍነት ናይ ደቂ ሰባት። ከምኡ እውን ኣብ ካልእ ዓለም ንዘጋጥም እውን ምድንጋፅ። እቲ ዘገርም ክፋል ናይዚ ሕጂ ዘሎ ስደተኛታት ናይ ዩክሬን እንታይ ክበሃሉ ጀሚሮም ኣለዉ? High quality intellectuals and civilized refugees ክብልዎም ጀሚሮም ኣለዉ። እቲ ካልእ ግን ብቁዕ ዘይኮነ ስደተኛ ማለት እዩ። ብካልእ ኣዘራርባ ንኤውሮጳውያን ንዩክሬናውያን ምቕባል ጽድቂ እዩ፣ ብዘይ ሕጊ ብዘይ ዝኾነ ፀገም ክንቅበሎም ኣለና። Of course ምዕቡል ዓለም እንተኮይንካ ጎረቤትካ እንተኮይኑ ንዓኻ ዝመስል እንተኮይኑ ከምኡ ክትገብር it's okay። ኣነ ንዕኦም ኣይኩንንን እየ። ንሕና ኣፍሪቃውያን ንጎረባብትና ከምኡ ዘይምዃንና ግን ይሓዝንን ይሓፍርን። ንጎረቤትና ንህዝብና ነዳኽም፣ ንዓና ንዝመስል ህዝቢ ዘይነኽብርን ዘይንድንግፅን ምዃንና የደንግፅ። ኣብ ዝኸድናዮ ስደተኛታት ምናልባት ፅቡቕ ዝኾነ ክንክን ነይሩና ክኸውን ይኽእል እዩ ኣብ ገለገለ፣ ግን ብሓፈሻ እቲ ጠመተ ዘሎ ብጣዕሚ ዘሕዝን እዩ። ኣይኮነን ካብ ኣፍሪቃ ተሰዲድካ መፂኻ፣ ካብዚ ተሰዲድካ ክትከዶም ከለኻ ዘጉባዕብዑልካ ሃገራት ውሑዳት ኣይኮኑን። ቱሪስት ኮይንካ ክትከዶም ከለኻ እውን ንኸይትምለሶም ዝገብሩኻ ሃገራት ውሑዳት ኣይኮኑን። So እንታይ ኢና ንብል ዘለና? ኣፍሪቃውያን ክንነቅሕ ኣለና። ንሓድሕድና ክንተሓሓዝ ክንክእል ኣለና። ንሓድሕድና ክንደጋገፍ ክንክእል ኣለና። ዘለውና ኣመሓደርቲ ኣብ ሙሉእ ኣፍሪቃ ንኣፍሪቃ ዘገልግሉን ዝጠቕሙን ኣይኮኑን። መብዛሕትኡ ግዜ ግላዊ ፀገማቶም ግላዊ ረብሓታቶም ዘቐድሙ እምበር ናይ ህዝብን ናይ ሃገራትን ሰላምን ቅሳነትን ምዕባለን ዘገድሶም ኣይኮን። እዚኣቶም ድማ ብርቱዕ ፖለቲካን ፕሮፓጋንዳ እናገበሩ ነቲ ህዝቢ ኣንፃር ሓድሕዱ ኣብ ገለገሊኡ እውን ኣብ ውሽጢ ሃገር እውን ኣንፃር ሓድሕዱ ኣንፃር ረብሓ ሓድሕዱ ክኸይድ ከም ዝኽእል ይገብሮ ማለት እዩ። That's why ድማ መብዛሕትኡ ኣፍሪካዊ ኣብ መብዛሕትኡ ነጥብታት ክሰማማዕ ዘይክእል። ዘሕዝን እዚ እዩ። ጸዓዱ ክድንግጹልና ዘይገበሩላ ኢልና ክንዛረብ ጸገም የብልና። ንሕና ጸገማትና ባዕልና ክንብድህን ክንኣምንን ግን የሸግረና። ብሓፈሻ ግን ዓለም ከምቲ ቀደማ ሕጂ እውን ብንጹር እንታይ ቀዳምነታታ፣ ንመን እያ ክትሕግዝ ትደሊ፣ ንመን እያ ከ ዘይትግደስ፣ ሕጂ እውን ተግደልና ኣላ። እንታይ ማለት እዩ? ቅድሚ ሕጂ ዝነበረ ሕጂ ኣሎ፣ ድሕሪ ሕጂ እውን ክቕየር ኣይመስለንን። ንሕና ብንሕና ኢና ክንከውን ዘለና፣ ነፍስና ክንክእል ኣለና። ኣፍሪቃውያን ከም ኣፍሪቃውያን ጸለምቲ ንሓድሕድና ክንናበብን ክንተሓጋገዝን ክንፋቐርን ክንደጋገፍን ኣለና። ኣብ ልዕሊኡ ዝተወሰኸ ጽቡቕ፣ እንተዘይተወሰኸ ግን ናትና እውን ማእኸለ በሃላይ እየ። እዚኣ ኢና ክንመሃር ንኽእል ካብ ናተይ ትዕዝብቲ ኣብዚ ሕጂ ዘሎ ቅንያት። ኩሉ ነገር ሰብ ንሰቡ ምዃኑ ርኢና ኣለና። ንሕና ንሰብና፣ ንዓድና፣ ንሕብረተሰብና ንኽንከውን ድማ መጀመርያ ምርድዳእ፣ ሓድነት፣ ምክብባር ክህልወና ኣሎ። ብምጽራፍ ጥራይ ኣይኮነን። ርእይቶ ናተይ ከይትቕበሎ ትኽእል ኢኻ። ፋይን። ብሃናጺ መንገዲ ስለምንታይ ከም ዘይትቕበሎ ተዛረብ። ጸርፍን ገለመለን ኣየድልየካን እዩ። ሶ እዚኣ ክብል ይደሊ። ተፈቲኹማ ላይክ ሃብዋ፣ ናብ ካልኦት ንኽትባጻሕ ተደሊኹማ ሼር ክትገብርዋ ትኽእሉ እናበልኩ ኣብዚኣ ክሰናበተኩም እየ። ደሓን ኩኑ፣ ጸጽቡቑ። ቻው።